ገዛ ምልእቲ ኩሎም እብድብድ ኣትይዎም እዩ። ብፍላይ ኣቦኦም ዝሕዞን ዝጭብጦን ጠፊእዎ ከም ብሌን ዓይኖም ጠሚቶም ዝከናኸንዎ ሃብቶም ምስ ሓደ መንእሰይ ትዘውር ኣላ ምስ ሰምዑ ብሕርቃን ዝኣክል ግደፊ እንተበልዋ ምስማዕ ኣብያ ምስኡ ሞት እንተዘይኮይኑ ካልእ ክፈልየኒ ማለት ዘበት ምስ በለት እቲ መጀመርታ እኳ ንግዚኡ መሲልዎም ነይሩ። ኮይኑ ግና ጓል ጠቕሊላ ካብቲ ተወሊዳ ዝዓበየትላ ገዛ ምስ ወፀት ሕርር ኩምትር ዝበሉ። ንገዝኦም ሓንቲ ጓል ንሳ እያ። ስድራ ናይ መንብሮ ይኹን ናይ ካልእ ጸገም ስለ ዘይነበሮም ብቅብጥሮቶም የዕብዮማ። ኣውራውን ተምሃሪት ስለ ዝኾነት ኣብ ትምህርቲ ክትጸቅጥ እንተዘይኮይኑ ብጌጋ እኳ ማንካ ክተልዕል ኣይፍቀደላን ዝነበረ። ኮይኑ ግና ከም ዝሓሰብካዮ ዘይኮነስ ዕዳጋ ከም ዝጸንሓካ ከም ዝበሃል ካብ ትእዛዞም ሓሊፋስ ኩሉ ጠንጢና ምስቲ ይኮነኒ ዝበለቶ ኣፍቃሪኣ ሽርብ ዝበለት። ኣቦኣን ኣሕዋታን ግና ንዓ ዘይኮነስ ነፍቃሪኣ ክድቅስሉ ከም ዘይኮኑ ደጋጊሞም ይፍክሩ ዝነበሩ። ፊዮሪ ጓል 17 ዓመት ክትከውን ከላ ሄኖክ ድማ ወዲ 20 መንእሰይ እዩ። ኣጋጣሚ ካብ ትምህርቲ ተፈዲሳ ሰለስተ ኣወዳት እንዳተላፈኹ መንገዲ ምሕላፍ ምስ ከልእዋ ኣልዕል ኣቢላ ዘይትፈልጦ ክንሳ ቢኒ ሓወይ እዚ ኩሉ ክጽበየካ ኣበይ ደንጊኻ ኢላ ብዘይ ልባ ጎያ ምስ ተሓቐፈቶ ሃዋ ስለ ዝመሰሎም ገዲፎማ ዝኸዱ። ሌላኦም ብከምዚ ዝጅምር። ካብታ ሰዓት ስለ ዝተቐራረቡ ምእንቲ ርእሱን ገዛን ሄኖክ ጥቓ ቤት ትምህርታ ስለ ዝነበረ ከክትፍደስ ከባቢ ገዛውታ ኣብፂሕዋ ዝምለስ ዝነበረ። ብከምዚ ከይተረድኦም ክልቲኦም ኣብ ዓሚቕ ፍቕሪ ጠሓሉ። ፍቕሪ ብፍቕሩ ኸዓ ክሳብ ክብረታ የሕሊፋ ትበጽሓሉ ደረጃ ዝበጽሑ። እቲ መጀመርታ የሕዋታ ጽንጽንታ እኳ ይሰምዑ እንተነበሩ፣ ኮይኑ ግና ወሬ ስለ ዝበሉ እሞ ኸዓ ምስቲ ኣብ ትምህርቲ ትግደሱ ገለ ግዲ ኣይገበሩላን። የግዳስ እቲ ዘረባታት እንዳተደጋገመ ምስ መጸ ክጠራጠሩ ስለ ዝጀመሩ ምስ ተኸታተልዋ እቲ ዝበሃል ኩሉ ሓቂ ኮይኑ ስለ ዝረኸብዎ ጓል ካብ ትምህርታ ኣብ ጽምዋ ቦታ ምስ ኣፍቃርያ እንዳኸደት ተሕልፎ ግዜ ይበዝሕ ስለ ዝነበረ ነዚ ዘስተብሃሉ የሕዋታ መጀመርታ እኳ ባዕላቶም ከሰሃልዋ እንተጀመሩ፣ ኮይኑ ግና እቲ ዘረባ ኣብ እዝኒ ኣቦኦም ስለ ዝበጽሐ ጓለይ ፈጺማ ኣይትውዕሎን እያ ይኣምናይ። ካብ ገዛ ንትምህርታ፣ ካብ ትምህርታ ትኽ ኢላ ናብ ገዝኣ ስለ ዝበለ ክኣምኖም ዝተጸገመ። ወዮ ደኣ ግዜ ኮይኑ እምበር ኣቦ ሓቂ እዩ ዝነበረ። እምበርከ ጓል እንትርፎ ትኽ ኢላ ምኻድ ካልእ ኣይትፈልጥን ዝነበረት። ናታ ሓሳብ ወይ ዕላማ ብዝለዓለ ነጥቢ ተመሪቓ ናይ ማዕረግ ምሽላም እዩ ዝነበረ። ክንዲ ዝኾነውን ለይትን ቀትርን ኣበርቲዓ ትጽዕር ስለ ዝነበረት እንትርፎ ቀዳመይቲ ምውጻእ ብጌጋ ካልኣይ ከማን ቀሪባታ ኣይትፈልጥን። የሕዋታ ነቦኦም ከእምኖ እኳ እንተጸዓሩ ክሰምዖም ስለ ዘይከኣለ እሞ ኸዓ ብጌጋ ኢድኩም እንተንቢርኩምላ ምሳይ ክትበኣሱ ኢኹም ስለ ዝበሎም ብምሒር ሕርቃን ብኸመይ ከእምንዎ ከም ዘሎም እንዳሓሰቡ ከለዉ ኣቦኣ ብስራሕ ምኽንያት ኣብ ሆቴል ኮይኑ ሰብ እንዳተጸበየ ከሎ ጓሉ ምስ ኣፍቃሪኣ ተሓቃቒፋ ብምእታው ስግር ኣቦኣ ከይረኣየቶ ኮፍ ምስ በለት ርእሱ ሒዙ ፈዚዙ ተረፈ። ኮይኑ ግና እቶም ከም ማይን ጸባን ተወሓሒዶም ኣብ ናይ በይኖም ዓለም ዝነበሩ ፍቑራት ካብታ ኮፍ ዝበሉላ ሰዓት ኣትሒዞም ከተሓሳሰዩ ምሽ ኣብቲ ሆቴል ኣብ ዓለም ከማን ሰብ ዘሎ ኣይመሰሎምን። ኣቦ ኣብ ቅድሚ ኣዒንቱ ጉድ ናይ ጓሉ ክዕዘብ ድሕሪ ምጽናሕ ስለ ዘይከኣሎም ፈጥፈጥ እንዳበለ ውትፍ ምስ በሎም ጓል ኣቦ ኣቦ እኳ እንተበለት ብስንባደ ኮይኑ ግና ብህይወቱ ንመጀመርታ ግዜ ኢዱ ወስ ብምባል ብጽፍዒት ዘላደዳ እምበር ነዛ ብሌን ዓይነይ ሓደ ሰብ ከይትንክፈለይ እንዳበለ ምሽ ክትንክፋ ልዕሊ ዓቐን የሐንቂቑ የዕብይዋ። የግዳስ ስለ ዘይከኣሎ ኣጻብዕቱ ኣብቲ ልስሉስ ገጻ ክሳብ ዝተርፍ ዘላደዳ። ብስንባደ ካብቲ ኮፍ ኢላትሉ ተሲኣ ስለ ዝጸንሐት ሰንከልከል ኢላ እውን መሊሳ ኮፍ በለት። ሕርቃኑ ክቋጸር እንተፈተነ ሰብኣይ ቤን ኣፍቃሪኣ ነፍቃሪቱ ደሓን ዲኺ እንዳበለ ናብኣ ጽግዕ ምስ በለ ተዓለ ሰዲ በዓለገ ንጓለይ ከይትንክፋ ኢሉ በዛ ጉሮሮኡ ሃኒቑ ካብዛ ተካል ዓለም ዳርጋ ከሰናብቶ ክብል ደሓን እቶ። ሕማቕ ዝረኣዩ ተገልገልቲ ናይቲ ሆቴል ንዓ ካብ ሸይጣን ደሓን ኢሎም ስለ ዝፈልይዎ ንስክላ ዝደሓነ። ጓል ዋላ እኳ ነቦኣ ተክብሮን ትፈትዎ እንተኾነት መፍቃሪኣ ዳርጋ ናብ ሞት ኣብፅሒዎ ስለ ዝነበረ ንሳ እውን ብግዲኣ ኣቦ ቀቲልካ ኢኻ ነርካ እንዳበለት ኣብ ህይወታ ንመጀመርታ ግዜ ድምፃ ኣበሪኻ ክትዛረብ ጀመረት። ጓሉ ኣብ ንኡስ ዕድሚኣ ገና ውራይ ትምህርታ ከይገበረት ምስ ወዲ ፈቐዶ ሆቴላት ክትዘውር ናቱ ሕርቃን ገና ከይዝሓለሉ ከሎ ኣዊላ ክትዛረቦ ስለ ዘይተዋሓጠሉ ጽፍዒት ክደግማ እኳ ሓሲቡ እንተነበረ ኮይኑ ግና ንሎሚ ግደፋ ቀስ ኣቢልካ ኣረዳኣ ኢሉ ሕልንኡ ሕሹኽ ስለ ዝበሎ ኣሕ እንዳበለ ነቲ ዳርጋ ኣብ ገጻ በጺሑ ንዝነበረ የማና ኢዱ መለሰ እሞ ዘረባ ከይወሰኪ ሰላሕ ኢልኪ ገዛ ትጸንሐኒ። እዞም የሕዋትኪ ደኣ ሓቆም እንድዮም። ንሕና ትምህርቲ ኣላ ንብል ንስኺ ኸኣ ኣበይ ኣለኺ ዲቪዛኺ እንዳበለ ካብ ጸፍሒ እግራ ክሳብ ጸጉሪ ርእሳ ክዕዘብ ጀመረ። ጓል ካብ ምስ ኣፍቃሪኣ ተላልያ ብፍቕሪ ትኣብድ ሕማቕ ጠባይ ኣምጽያ። ከምዛ ጥዑይ ዲቪዛ ለቢሳ ትወጽእ፣ ኣብ ቦርስኣ ቅያር ክዳን ሒዛ ትኸይድ። ሽዑ ኣብ ደስ ዝበላ ግዜ ኣብ ደጊኣ ቀያይራ ናብ ድሌታ ትኸይድ። ወለዲ ትምሃር ኣላ ይብሉ፣ ንሳ ኸኣ ፈቐዱ እንዳኸደት ምስ ኣፍቃሪኣ ኣለማ ትርኢ። ንሳ ኸኣ ወንጫር ካብዛ ጓለይ ተርሕቕ እንተኾንካ ጽቡቕ፣ እንተዘይኮይኑ ግና እዛ ብሌን ዓይነይ ማንም ሰብ ክመጽኣኒ ከም ዘይደሊ ዓለም ብዓለማ ትፈልጥ እያ ከርእየካ እንዳበለ ንጓል ሒዙ ወጺኡ ብታክሲ ኮንትራት ኣብ ገዛ ክትጸንሖ ሓቢሩ ኣፋነዋ። ዘይተርፍ ኣገዳሲ ቆጸራ ስለ ዝነበረ ምስኣ ኸይዱ እንተ ዝገንሓ ኣይምጸልአን። ንዓ ግና ኣቦኣ ምስኣ ዘይምኻዱ ጽቡቕ ኣጋጣሚ ኮይኑላ እዩ። እምበርከ ደሓር ክመጽእ ከሎ ብመጠኑ ተዛሒሉ ስለ ዝምለስ ንጓሉ ኣፋንዩ እንዳተመለሰ ከሎ ኣፍቃሪኣን ክወጽእ እንዳበለ ኣብ መንጎ ስለ ዝተራኸቡ ይጻወት ኣይኮንኩን ዘለኹ። ናይ ብልቢ ብኢደይ ሕማቕ ጥፋኣ ከየጥፋእኻ ከለኹ ካብ ጓለይ እንተረሓቕካ ንኹላህና ጽቡቕ ኣይ ትብል እንተኾንካ ግዳ ደምካ ደም ከልቢ ክገብሮ እየ። ጸርጸረ ገዲፍዎ ናብቲ ኮፍ ኢሉሉ ዝነበረ ብምምላስ በይኑ ክዛረብ ጀመረ። ኣደ ገጽ ጓላ ምስ ረኣየት ንጓለይ መን እዩ ከምዚ ገይሩለይ እንዳበለት ወይ እኳ እንተብዝሐት መልሲ ስለ ዘይሰምዐት ግዳ ብጭንቀት ተወጢራ ከላ እዩ ኣቦኣ ጉዳዩ ወዲኡ ምስ ኣሕዋታ ገዛ ዝመጸ። ኮይኑን ካብዚ ወዲ ርሒቕኪ ውራይ ትምህርትኺ ግበሪ። ሕጂ ንስኺ ትምህርትኺ ገዲፍኪ ፍቕሪ ወዲ ፍቕሪ ትብልሉ እዋን ስለ ዘይኮነ መጀመርታ እቲ ዝቕድም ትገብሪ ሽዑ ተርክብሉ እኳ እንተበልዋ ካብኡ ሞት እንተዘይኮይኑ ዋላ ሓደ ክፈልየኒ ዝኽእል ሰብ የለን ኢላ ስለ ዘቕበጸት ክሳብ ዝኸውን ዝኾን ካብ ገዛ ከይትወጽእ ኢሎም ንክልተ ሰሙን መላእታ ኣብ ክፍሊ ከም ትዕጾ ዝገበሩ። ኮይኑ ግና እንተስ ህልኽ ድዩ ሒዝዋ እንተስ ኣብ ዝተዓጸወትሉ ግዜ ፍቕሩ በርቲዕዋ ገጹ ከይረኣኹ መግቢ ኣይበልዕን እየ ትብል ዝነበረት ኣዲኣ እንዳረኣየት ሰምዐት ጓላ ኣብ ገዛ ገዝኣ ክትመታ ስለ ዘይደለየት ካልእስ ይትረፍ ንፋስ እትሃረም ኢላ እውን ምስ ከፈተታ ሽዑ ዝወጸት ኣይተመለሰትን። ብፍቕሪ ማሚቓ ዝነበረት ቤቶም ንዕለቱ ዘራጊቶ መጺኡ ክበታትኖ ግዜ ኣይወሰደን። ኣዲኣ ደልዮም ስለ ዝቐበጽዋ ኣብ ዘይሕማማ በጺሓ ዓራት ሓዘት። የሕዋታ ኣይትበል ኣቦኣ ኣብ ዝተፈላለየ ቦታ እንተፈተሸዋ እኳ ጓል እንተበልካ ጓል ትመስክር ሽታ ማይ ኮይና ደኣ ተረፈት። ዋላ እኳ ሓደ ንጓልና ጨውዩ ጠፊኡ ኢሉ ንፖሊስ እንተመልከቱ ብቀሊሉ ግና ክርከቡ ኣይተኻኣሉን። ኣብ መወዳእታ ካብቲ ሃገር ወጺኦም ኣለዉ ኢሎም እውን ኣብ መደምደምታ እንዳበጽሑ ከለዉ ኣብ ከምዚ ከተማ ተራእያ ስለ ዝተባህለ በቲ ዝተሓበረዎ ኣድራሻ መሰረት ምስ ከዱ እታ ሓንትን ክንዲ ሽሕ ጓል ናይ ገዝኦም ብጌጋ እኳ እንዳ ኣዝማድ ከማን ሓዲራ ዘይትፈልጥ እንትርፎ ናይ ገዛ እንጀራ እምበር ናይ ጎረቤት ኮይኑ ናይ ማንም ዘይትበልዕ ጓሎም ኣብ ሓንቲ ክትፈርስ ዝደለየት ገዛ ምሽ ንሰብ ንከልቢ ከማን ዘይትምነየሉ እሞ ኸኣ ሃገርገር ዝብል ገዛ መደቀሲኣ ኣንሶላ ኣይትበል ኮቦርታ ኣብ ሳልስቲ ዝቅየር ሕንቅቕቲ ጓል ሓንቲ እግራ ተዓሺጋ ኣብ ጽቡቕ ጌራ ደልዲላ ዘይረገጸት ዓራት ምስ ወዲ ተሓቋቒፋ ምስ ጸንሐቶም ውሽጦም ብህርቃን ተቓጸለ። ሕርር ኩምትር በሉ። ደምደም ጨነዎም። በቲ ኣብ ቅድሚኦም ዝነበረ መጉድኡ ቡን ፈጋእ ኣብሎ ዝብል ሕማቕ ስምዒት ንኩሎም ክደፋፍኦም ጀመረ። ኮይኑ እውን ሓደ ካብቶም ኣሕዋታ ነቲ መጉድኡ ቡን ኣልዒሉ ፈጃዕ ከብሎ ክብል ኡይ ኡይ ኢላ ኣብ ልዕሊ ዓርካ ዘርግሕ ስለ ዝበለት ንስክላ ወዲ ርእሱ ካብ ብርጭቕ ሕምሽሽ ካብ ምባል ደሓነ። "ተዓለይ፣ ሎሚ ነዚ ከይቀተልኩ ካብዚ ገዛ ኣየውጽእን" እንዳበለ ክኣልዉ እኳ እንተፈተኑ፣ "መጀመርታ ንዓይ ቀቲልኩም ኢኹም ናብኡ ትሰግሩ" ኢላ ስለ ዘቕበጸት፣ ዝገብርዎ ስለ ዝጠፍኦም ኣሕ እንዳበሉ ኣንጠልጢሎም ንጓሎም መኪና ጽዒኖም ናብ ገዝኣ ብምምላስ፣ ጓልና ጨዊና ኢሎም ንዕኡን ስለ ዝኣሰርዎ፣ ጓል መሊሳ ኣፍትሕዎ እንዳበለት ናይ መግቢ ኣድማ ከተካይድ ንብረት ናይ ገዝኣ በብሓደ ክትሰብር ጀመረት። ኣዲኣ ገጽ ጓላ ሪኣ ካብቲ ብሕማም ተረሚሳትሉ ዝነበረት ንዕለት እኳ እንተተበራበረት፣ ናይ ጓላ ግና ናይ ነገር ጥዕና ኮይኑ ስለ ዘይተሰምዓ፣ ኣንታ ገለ ደኣ ገይሩላ ከይከውን ካብ ምባል ኣየዕረፈትን። እምበርከ ጓላ ምስኪን ስቕ በሃሊት፣ ንወለዳ ይኹን ንኻልእ ሰብ ኣኽባሪት ከም ዝኾነት እያ ትፈልጥ እምበር፣ ከምዚ ዘላቶ ክትከውን ብጌጋ እውን ሪኣታ ስለ ዘይትፈልጥ፣ ካብ ምግራም ሓሊፋ ብስንባደ ክልተ ሸውዓተ ወይ ሕክምና የድልያ ኣሎ ዝበለት። ንዕባዛ ጓለይ ኣብዚ ሕማምኪ ከይትበጽሒ፣ ካልእ እንተተረፈ መግቢ ብልዒ እንዳበለት ኣደ እንተለመነት፣ ወዮ ጓል ዘይትቕየር መልሲ እያ ዘላታ። በቃ ክበልዕ እንተኾይነ ከምታ ዘእሰርኩሞ ኣፍትሕዎ። ንሳቶም ግና ምሽ ክፍትሓሎም ብኡ ገይሩ ከማን ኣብኡ እንተዝምሽምሽ ኣይምጸልኡን። ብኸምዚ ቁሩብ ምስ ሓለፈ ጓል ከም ብሓድሽ ነታ ማሚቓ ዝዓበየትላ ቤት ጠንጢና ፈቐዶኦ እንዳኸደት ከምተን ናይ ለይቲ ምስ ኣወዳት እንተስ ሸጊርወን ድዩ እንተስ ብጽጋበን ወይ ከይፈለጣ ዋላውን ተታሊለን ምስ ኣወዳት እንዳሓደራ ስራሕናይ ኢለን ምስ ዘዘርከበ ዝወጻ ንሳ እውን ሓንቲ ካብኣተን ኮነት። ወዮ ተማሂራ ሰብ ብዝለዓለ ተመሪቓ ሽማ ሓሊፉስ ሽም ወለዳ ክተጸውዕ ልዑል ትጽቢት ዝገብረላ ዝነበረት ጓል ኣብ ንኡስ ዕድሚኣ ሓንሳብ ካብኣ ምስ ብክልተ ዕጽፊ ምስ ዝዓብዩ ሓንሳብ ምስ ሰኽራማት ክትወጽእ ተስፋኣ ከም ኣምፖል ኣክንዲ ዘብርህ ከም ካሮት ንታሕቲ እንዳዓበየ ካሮትስ እኳ ዓይኒ ሰብ የጽሪ ይበሃል፣ ናታ ግና ምሽ ንኻልእ ሰብ ከጽሪ ናይ ባዕላ እውን እንዳጥፈአት ቀስ ብቐስ ኣብ ክትወጾ ዘይትኽእል ኣዘቕቲ ተዓልኸት። ስድራ በጃኺ እዛ ጓለይ ተመለሲ ኢሎም እንተለመኑ ጓል ግና ወይከ ሰማይን ምድርን ይላገብ ፈጺመ ኣይምለስን እየ ስለ ዝበለት ኣደ ግርም ሓውያ ከም ዘይነበረት ናብታ ዝነበረታ ተመልሰት። መዋእሉ ሰላም ሰፊንዎ ዝነበረ ቤቶም ካብታ ጓሎም ፍቕሪ ኢላ ትጅምረላ ሰዓት በብቑሩብ ክሸራረፍ ጸኒሑ እንሆ ሕጂ ሓደሽደሽ በለ። ኣቦ ብእዋኑ ንገዝኡ ኣትዩ ወካዕካ ከም ዘይብል ዝነበረ ዘይኣመሉ ኣምሲኡ ክመጽእን ዘረባ ከየምለቐ ሰላሕ ኢሉ ይድቅስ። ንግሆ ከኣ ድምጺ ከየስምዐ ይወጽእ ኮነ። ድምጹ ጓሉ ዝተማልአቶ እዩ ዝመስል። ህይወት ቁንቁል ኣፋ ክትድፍኣካ ከላ ጸገም እዩ። ዓለም ግና ከምኡ እያ። ክትስሕቕ ጸኒሕካ ትነብዕ፣ ትነብዕ ጸኒሕካ ትሕጎስ፣ ሓንሳብ ትረክብ መሊስካ ትስእን። ኮይኑ ግና እቲ ዝኸፍአ ርኢኻ ክትስእንን ኩሉ እኹል ተረፈ ከለካ የእዳውካ ሓደ እኳ ንኸይልዕል ዓቕሚ ክስእን ከሎ ካብዚ ዝኸፍአ ነገር የለን። ዓቕሚ ናይ ፍሽኽታ፣ ሓጎስ፣ ብርሃን፣ ደስታ፣ ኮታስ ዓቕሚ ንቡር ህይወት። ጓለይ እባ ኣምጹለይ ክትብል ኣደ፣ መይተ ናብታ ገዛ ኣይምለስን እየ ክትብል፣ ኣፍቃሪኣ እኳ ካብ ቤት ማእሰርቲ ወጺኡ ንዕናይ ናብ ገዛኺ እንተበላ ግና እንታይ እሞ ይኣብስ፣ ዋላ እኳ ገጽ ኣፍቃሪኣ ብምርኣያ ሕጉስቲ እንተነበረት፣ ድሕር ማይ ናብ በዓቲ ኮይኑ፣ ድሮ እዛ ምስኪን ጓል ዘይከብዳ ጼራ ዝነበረት ምጽዋር ምጽዋሩ ኸኣ ኣዋርሕ ዝገበረ። ንኣዋልድ ካብ ሓልዮት ዝተላዕለ ክትቆጻጸረን ጽቡቕ እኳ እንተኾነ፣ ዓቐኑ ዝሓለፈ ምስ ዝኸውን ግና ዘይተደልየ ሽግርን ሳዕቤን ከምጽእ ስለ ዝኽእል፣ ብዝተኻእለ መጠን ከም ሓፍቲ ጥራሕ ዘይኮነትስ ከም መሓዛ ጽግዕ ኢልካ ከተረድኣ ክትፍትን ኣለካ እምበር፣ ብሓይሊ ኩሉ ነገር ክትፈትሕ ምፍታን ንኹሉ ጽቡቕ ስለ ዘይኮነ፣ ልቦናን ጥንቃቐን ዝሓትት ጉዳይ እዩ።